ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት ብጉዳይ ልቓሕ ኤርትራ ካብ ቀጠር ሕጂ እውን ኣብ ኣሜሪካ ዝተዋህበ ሓድሽ ፍርዲ፣ ሰራዊት ሓርነት ኦሮሞ ምስ ሓይልታት ትግራይ ልፍንቲ ምምስራቶም ዘውፅእዎ መግለጺ፣ ዶክተር ደብረጽዮን ነቲ ምስ ሰራዊት ሓርነት ኦሮሞ ዝተመስረተ ልፍንቲ ዝሃቦ መልሲ፣ ሱዳን ንዑመር ኣልበሺር ናብ ዓለም ለኻዊ ቤት ፍርዲ ገበነኛታት ክትሰዶ ምውሳና፣ ኣመሓዳሪ ግዝኣት ኒውዮርክ ኣንድሪው ኩሞ ድሕሪ ዝወረደ ጸቕጢ ካብ ስልጣኑ ብገዛእ ፍቓዱ ምውራዱን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ብጉዳይ እቲ ኤርትራ ካብ ቀጠር ተለቂሓቶ ሰብ መዚ ኤርትራ ምኽፋል ኣብዮሞ ዘለዉ ልቓሕ ብዝምልከት ዝግበር ዘሎ መስርሕ ፍርዲ ሕጂ እውን ቀጺሉ ሓድሽ ፍርዲ ተዋሂቡ ከም ዘሎ ተሓቢሩ። ነዚ ጉዳይ ኣመልኪታ ማዕከን ዜና ብሉምበርግ ዘርጊሓቶ ኣብ ዘላ ጸብጻብ፣ ኣብ ሕቡራት መንግስታት ኣሜሪካ ዝርከብ ቤት ፍርዲ ኤርትራ ነቲ ካብ ቀጠር ዝተለቅሓቶ 300 ሚልዮን ዶላር ክትከፍል ዝእዝዝ ፍርዲ የሕሊፉ ከም ዘሎ ገሊጻ። እቲ ነዚ 300 ሚልዮን ዶላር ንኤርትራ ዘለቅሐ ኣብ ርእሰ ከተማ ቀጠር ዝርከብ ሃገራዊ ባንኪ ቀጠር፣ ኤርትራ ነቲ ዝተለቅሓቶ ገንዘብ ምኽፋል ከም ዝኣበየቶ፣ ከምኡውን ብዛዕባ እዚ ልቓሕ ኣብ ዓባይ ብሪጣንያ ዝተወሰነ ፍርዲ ኣብ ግብሪ ከተውዕል ስለ ዘይከኣለት፣ ኣብ ሕቡራት መንግስታት ኣሜሪካ ኣብ ዝርከብ ቤት ፍርዲ ክሲ ዝመስረተ ኮይኑ፣ እዚ ሕጂ ተዋሂቡ ዘሎ ፍርዲ ኸኣ እዚ ሃገራዊ ባንኪ ቀጠር ንኤርትራ ዘለቅሖ ገንዘብ ከምልስ፣ ኣብ ወጻኢ ዝርከብ ዝኾነ ይኹን ቅሙጥ ናይ ኤርትራ ገንዘብ ወይ ንብረት ክደልን ክወስድን እዩ ተወሲኑሉ ዘሎ። እዚ ባንክ ኣብ ናይ ኣሜሪካ ቤት ፍርዲ ኣብ ዘቕረቦ ክሲ፣ ሰብ መዚ ኤርትራ ነቲ ንልቓሕ ዘመስክር ሰነዳት ከም ጭብጢ ከይቀርበሎም፣ ነዚ ጉዳይ ክምጡን ኣብ ቤት ፍርዲ ካብ ምቕራብ ክቑጠቡን ከም ዝጸንሑ ዝሓበረ ኮይኑ፣ ኤርትራ ኸኣ ነቲ ኣብ ዓመተ 2009ን 2010ን ዝተለቅሓቶ ገንዘብ ኣብ 2012 45 ሚልዮን ዶላር ጥራይ ድሕሪ ምኽፋል ምምላስ ከም ዘቋረጸቶ ተገሊጹ ኣሎ። እዚ ባንክ ብተወሳኺ ኣብቲ ሕጂ ኣብ ኣሜሪካ ኣቕሪብዎ ፍርዲ ረኺቡሉ ዘሎ ክሲ፣ ኣብቲ ኣብ ዓባይ ብሪጣንያ ኣብ 2019 ኣቕሪብዎ ዝነበረ ክሲ ብዝምልከት፣ ሓደ ካብ ጠበቓታቱ ናብ ኤምባሲ ኤርትራ ኣብ ለንደን ከይዱ ከም ዝነበረ፣ ኣብኡ ድማ በቶም ናይ ኤርትራ ሰብ መዚ እቲ ኤምባሲ ብጽቡቕ ተቐባልነት ከም ዘይተገብረሉ፣ ነቲ ጠበቓ ኸኣ ኣብቲ ህንጻ ናይቲ ኤምባሲ ብምዕጻው ክሳብ ሒዝዎ ዝመጸ ሰነዳት ምስኡ ሒዝዎ ዝምለስ ዝሰማማዕ ኣብኡ ከም ዘጽንሕዎን ሕራይ ምስ በለ ምስ ሰነዳቱ ክወጽእ ከም ዝገደፍዎን ኣፍሊጡ ኣሎ። ማዕከን ዜና ብሉምበርግ ብተወሳኺ ሰብ መዚ ኤርትራ ኣብ መጀመርታ ነዚ ልቓሕ ካብቲ ኣብዚ እዋን ቻይና ዚጂን ማይኒንግ ግሩፕ ዝበሃል ቻይናዊ ትካል ተቖጻጺርዎ ዘሎ ናይ ቢሻ ዕደና ወርቅን ዝንክን ካብ ዝረኽቦ ኣታዊ ክኸፍል መዲቡ ከም ዝነበረ፣ ግን ካብ 2012 ምኽፋል ኣቋሪጹ ኣብዚ እዋን እቲ ዕዳ ምስ ወለዱ በጺሑ ከም ዘሎ እያ ኣነጺራ ትርከብ። ኣብ ኢትዮጵያ ካብ ነዊሕ ዓመታት ኣትሒዙ ዕጥቃዊ ቃልሲ ከካይድ ዝጸንሐ ሰራዊት ሓርነት ኦሮሞ ዝበሃል ብመንግስቲ ፈደራል ኢትዮጵያ ግብረ ሽበራዊ ዝብል ስየማ ዝተዋህቦ፣ ብዙሕ እዋን ድማ ኦነግ ሸኔ ብዝብል ስም ብማዕከናት መንግስቲ ኢትዮጵያ ክጥቀስ ዝረአ ሓይሊ፣ ኣብዚ እዋን ምስ ሓይልታት ትግራይ ልፍንቲ መስሪቱ ከም ዘሎ ብዕሊ ኣፍሊጡ። መራሒ ናይዚ ሰራዊት ሓርነት ኦሮሞ ዝበሃል ዕጡቕ ውድብ ዝኾነ ኩምሳ ድሪባ ወይ ድማ ብልሙድ ጃል ማሮ ተባሂሉ ዝፍለጥ መራሒ፣ ኣብዚ እዋን ሓይልታቱ ምስ ሓይልታት ትግራይ ልፍንቲ መስሪቶም ከም ዘለዉ፣ ኣብዚ ሕጂ ዘሎ ኩነታት ከኣ እቲ እንኮ ፍታሕ ነቲ ዘሎ መንግስቲ ኢትዮጵያ ብወተሃደራዊ ሓይሊ ምዕላው ከም ዝኾነ፣ በቲ ንሶም ዝፈልጥዎ ቋንቋ ኢና ከኣ ክንዛረብ ብምባል፣ ወተሃደራዊ ሓይሊ እንኮ መፍትሒ ከም ዝኾነ እዩ ንማዕከን ዜና ኣሶሽየትድ ፕረስ ኣብ ዝሃቦ ሓበሬታ ብዕሊ ኣፍሊጡ ዝርከብ። እዚ ብልሙድ ጃል ማሮ ተባሂሉ ዝጽዋዕ መራሒ ናይዞም ሓይልታት ኣብቲ ገይርዎ ዘሎ ቃለ መሕተት ብተወሳኺ፣ ኣብዚ እዋን ምስ ሓይልታት ትግራይ ኣንጻር እቲ ተመሳሳሊ ጸላኢ ክንተሓባበር ኢና ተሰማሚዕና ዘለና። ብፍላይ ከኣ ኣብ ወተሃደራዊ ምስምማዕ ኣብዚ እዋን ኣብ መስርሕ እዩ ዘሎ። ኣብ መንጎና ናይ ኲናት ሓበሬታ ምልውዋጥ ክህሉ እዩ። ኣብ ተመሳሳሊ እዋን እውን ክንዋጋእ ኢና። ዋላ እውን ብሓባር ኣብ ሓደ ውግእ ኣይንዋጋእ፣ ኣብ መጻኢ ከጋጥም ግና ተኽእሎ ኣሎ። እዚ ወተሃደራዊ ልፍንቲ እዩ። ኣብ መንጎና ፖለቲካዊ ልፍንቲ ክህሉ ኸኣ ንገብሮ ዘለና ዘተ ኣብ መስርሕ እዩ ዘሎ። ብጀካና እውን ምስ ሓይልታት ትግራይ ልፍንቲ ክምስርቱ ካልኦት ሓይልታት ኣብ ዝርርብ እዮም ዘለዉ። ኣንጻር ስርዓት ኣብይ ሓደ ዓቢ ልፍንቲ ክህሉ እዩ ድሕሪ ምባል፣ ብዛዕባ እዚ ምስ ሓይልታት ትግራይ መስሪቶሞ ዘለዉ ልፍንትን ናይ ቅድሚ ሕጂ ዝነበረ ፍልልያቶምን ኣመልኪቱ ኸኣ፣ እዚ ምስ ሓይልታት ትግራይ ክግበር ተወሲኑ ዘሎ ልፍንቲ ብዙሕ ተሓሲቡሉ እዩ። ብፍላይ ህወሓት ኣብ ስልጣን ኣብ ዝነበረሉ ግዜ ኣብ ልዕሊ ህዝቢ ኦሮሞ ብዙሕ በደላት ተፈጺሙ እዩ። ግን ሕጂ ህወሓት ካብ ጌጋታቱ ተማሂሩ ክኸውን ተስፋ ንገብር። ህወሓት ከኣ ተመሳሳሊ ጌጋ ዝደግም ኣይመስለንን፣ ወይ ከኣ ተጸሊሎም ክኾኑ ኣለዎም። ምኽንያቱ ተመሳሳሊ ጌጋ እንድሕር ደጊሞም ከቢድ ዕግርግር ተፈጢሩ ኢትዮጵያ ከም ሃገር ክትፈርስ እያ ድሕሪ ምባል፣ ኣብ መወዳእታ ነቲ ምስ ሓይልታት ትግራይ ዝተገብረ ልፍንቲ ክንደይ ወተሃደራት ኣዳልዮም ኣለዉ ንዝብል ሕቶ፣ እዚ ወተሃደራዊ ምስጢር እዩ ኢሉ ድሕሪ ምምላስ፣ ህወሓት ምስ ካልኦት ሓይልታት ዝገብርዎ ዘለዉ ዝርርብ ኣብ መጻኢ ዕላዊ ክኸውን ተስፋ ከም ዘለዎ፣ ውድብ ሕቡራት ሃገራትን ሕቡራት ሕቡራት መንግስታት ኣሜሪካን ከኣ እቲ ጎንፂ ጠጠው ክብል ምጽውዐን ዘኪሩ፣ ኢትዮጵያ ክትቅጽል እንድሕር ኮይና እቲ ኲናት ናይ ትግራይ ጠጠው ክብል ኣለዎ ብምባል ምስ ሓይልታት ትግራይ ዝተመስረተ ልፍንቲ ዕላዊ ገይርዎ ኣሎ። ማዕከን ዜና ኣሶሽየትድ ፕረስ ገሊጻቶ ከም ዘላ ከኣ፣ እዚ ልፍንቲ ነቲ ኣብ ትግራይ ዝጀመረ ኲናት ከም ዘስፋሕፍሕ ምልክት እዩ ክትብል እንከላ፣ ወሃቢ ቃል ሓይልታት ትግራይ ዝኾነ ጌታቸው ረዳ ከኣ ቅድሚ ሕጂ ምስ ገለ ወገናት ንዘራረብ ኣለና ዝብል መግለጺ ሂቡ ከም ዝነበረ እያ ዘኪራ ጠቒሳ ዘላ። ነዚ ጉዳይ ብዝምልከት ድማ ሎሚ ብወገን ትግራይ ወጺኡ ኣብ ዘሎ ሓበሬታ፣ ፕሬዚደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ነቲ ተመስሪቱ ዘሎ ልፍንቲ ዘረጋግጽ ሓበሬታ ሂቡ ኣሎ። ዶክተር ደብረጽዮን ኣብቲ ዝሃቦ መግለጺ፣ ምስ ሰራዊት ሓርነት ኦሮሞ እወ ንዘራረብ ኣለና ድሕሪ ምባል፣ ተወሳኺ ሓበሬታ ክህብ ግን ፍቓደኛ ከም ዘይኮነ እዩ ኣፍሊጡ። ብወገን ሰራዊት ሓርነት ኦሮሞ ወሃቢ ቃል እቲ ውድብ ዝኾነ ኦዳ ታርቢ፣ ኣብዚ እዋን ምስ ሓይልታት ትግራይ ስለያዊ ሓበሬታ ምልውዋጥ፣ ከምኡ ድማ ኣብ ስልቲ ምትሕብባር ንገብር ኢና ክብል ተዛሪቡ። ብወገን ፈደራል ነዚ ጉዳይ ኣመልኪታ መግለጺ ክትህብ ዝተሓተተት ወሃቢት ቃል ቀዳማይ ሚኒስተር ኣብይ ኣሕመድ ዝኾነት ቢሌነ ስዩም፣ ህወሓትን ሰራዊት ሓርነት ኦሮሞን ብፓርላማ ፈደራል ኢትዮጵያ ግብረ ሽበራውያን ውድባት ተባሂሎም እዮም ክትብል ብዘይተወሳኺ ሓበሬታ መግለጺ ሂባ ኣላ። ሱዳን ንፕሬዚደንታ ነበር ዑመር ሓሰን ኣልበሺር ክልተ ተሓጋገዝቱን በቲ ኣብ ዳርፉር ዝተፈጸመ ገበናት ኲናት ናብ ዝተኸሰስሉ ዓለም ለኻዊ ቤት ፍርዲ ገበነኛታት ወይ ICC ኣሕሊፋ ክትህቦም ከም ዝወሰነት ሚኒስተር ጉዳያት ወጻኢ ሱዳን መርየም ሳድግ ኣልማህዲ ኣፍሊጣ። ንሳ ቤት ምኽሪ ሚኒስተራት እቶም ዝድለዩ ሰባት ናብ ዓለም ለኻዊ ቤት ፍርዲ ገበነኛታት ኣሕሊፉ ክህቦም ወሲኑ ከም ዝበለት ማዕከን ዜና ሱዳን ሱና ጸብጺቡ ኣሎ። ሚኒስተር ወጻኢ ጉዳያት ሱዳን መርየም ሳድግ ኣልማህዲ ነዚ ዝገለጸት፣ ምስቲ ኣብ ሱዳን ምብጻሕ ዝገብር ዘሎ ኣኽባሪ ሕጊ እቲ ዓለም ለኻዊ ቤት ፍርዲ ወይ ICC ዝኾነ ከሪም ኣሰድ ካሃን ኣብ ዝተረኸበትሉ ከም ዝኾነ ዝሓበረ እቲ ማዕከን ዜና፣ ሱዳን ግዳያት ኲናት ዳርፎር ፍትሒ ክረኽቡ ምእንቲ ምስቲ ቤት ፍርዲ ከም እትተሓባበር ተዛሪባ ኢሉ ኣሎ። ከም ዝፍለጥ ፕሬዚደንት ሱዳን ነበር ዑመር ሓሰን ኣልበሺር ኣብዚ እዋን ኣብ ርእሰ ከተማ ሱዳን ካርቱም ኣብ ዝርከብ ቤት ማእሰርቲ ኮበር ዝርከብ ኮይኑ፣ ካብ ስልጣኑ ከኣ በቲ ኣብ ሚያዝያ 2019 ዝተጀመረ ሰውራዊ ህዝባዊ ናዕቢ ህዝቢ ሱዳን እዩ ካብ ስልጣኑ ተኣልዩ ከም ዝእሰር ዝተገብረ። ኣመሓዳሪ ግዝኣት ኒውዮርክ ኣንድሪው ኩሞ ኣብ ልዕሊ ብርክት ዝበላ ደቂ ኣንስትዮ ጾታዊ መጥቃዕቲ ከም ዝፈጸመ ዘረጋግጽ ጸብጻብ ምስ ወጸ፣ ካብ ስልጣኑ ብፍቓዱ ወሪዱ ከም ዘሎ ሓቢሩ። ንሱ ግን እዚ ጉዳይ ንዓይ ንምእላይ ዝተገብረ እዩ ብምባል፣ ሕጂ ዝሓሸ ዝብሎ እልይ ምባል እዩ ብምባል እዩ ሕጂ እውን እቲ ክሲ ከም ዘይቅበሎ ተዛሪቡ ዘሎ። መስርሕ ምልቃቕ ስልጣን እቲ ኣመሓዳሪ ኣብ ውሽጢ 14 መዓልታት ግብራዊ ክኸውን እዩ። ኬቲ ሁሸል ድማ ግዝያዊት ኣመሓዳሪት እታ ግዝኣት ብምዃን ኣብ ታሪኽ እታ ግዝኣት ቀዳመይቲ ጓል ኣንስተይቲ ኣመሓዳሪት ኒውዮርክ ክትከውን እያ። ኣባል ሰልፊ ዴሞክራት ዝኾነ ኩሞ፣ ፕሬዚደንት ጆ ባይደን ሓዊሱ ብዙሓት ኣባላት እቲ ሰልፉ ካብ ስልጣኑ ክወርድ ክሓትዎ እዮም ቀንዮም። ንሱ ብምኽንያት ክሲ ጾታዊ ዓመጽ ካብ ስልጣኑ ዝወርድ ዘሎ ሳልሳይ ኣመሓዳሪ ግዝኣት ኒውዮርክ ኮይኑ፣ ቤት ጽሕፈት ዓቃቢ ሕጊ እታ ግዝኣት ኣብ ዘካየዶ ዘይሻራዊ ምጽራይ፣ ወዲ 63 ዓመት ኩሞ ንሰራሕተኛታት ሓዊሱ ኣብ ልዕሊ 11 ደቂ ኣንስትዮ ጾታዊ መጥቃዕቲ ፈጺሙ ዝብል ጸብጻብ እዩ ዘርጊሑ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።